መብዛሕትኡ ግዘ ንሕና ዘይንዕወተሉ ምኽንያት ብሰንኪ ስእነት ክእለት ዘይኮነስ ብሰንኪ ስእነት ስቕታ እዩ። ብዙሕ ተዛሪብካ ውሑድ ዝሰርሕ ሰብ ኩሉ ግዜ ተሸናፊ እዩ። ሎሚ ኣብዚ ቪድዮ እቶም ዓበይቲ ፈላስፋታትን ለባማትን ዓለምና ሚስጥርኩም ክኾኑ ይግብኦም ዝበልዎም ኣርባዕተ ወሰንቲ ነገራት ክንርኢ ኢና። እዞም ሓቅታት እዚኦም እንተተግቢርኩምዎም ክብሪ ክትረኽቡ ጥራይ ዘይኮነስ ካብ ቅንእን ተንኮልን ክትድሕኑ ኢኹም። ፈላስፋ ሶቕራጠስ ከምዚ ይብል፣ በላሕቲ ሰባት ክዛረቡ ከለዉ ዝዛረብዎ ስለ ዘለዎም እዩ፣ ዓያሹ ግን ዝዛረብዎ ስለ ዝደልዩ ጥራይ እዮም። ነዛ ቪድዮ ላይክ ብምግባር ጀምሩ። ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባር ኣባል ስድራ ቤትና ኩኑ። ሕጂ ብቐጥታ ናብቶም ንዋላ ሓደ ሰብ ክንነግሮም ዘይብልና ነገራት ክንኣቱ ኢና። ቀዳማይ፣ ናይ መጻኢ ውጥንካ። ስለምንታይ ኢኻ ውጥናትካ ክትሓብእ ዘለካ? ውጥንካ ንሰብ ክትነግሮ ከለኻ ንዓወትካ ትቐትሎ ኣለኻ። ኣእምሮና ኣብ መንጎ ምዝራብን ምስራሕን ዘሎ ፍልልይ ንምፍላይ ይጽገም እዩ። ሓደ ዓቢ መደብ፣ ንኣብነት መጽሓፍ ክጽሕፍ እየ፣ ሓድሽ ስራሕ ክጅምር እየ ኢልካ ንሰብ ክትነግር ከለኻ፣ እቲ ሰብ ጽቡቕ ሓሳብ እዩ፣ ክትኽእሎ ኢኻ ይብለካ። በቲ ሰባት ዝሃቡኻ ናእዳ ኣእምሮኻ እቲ ስራሕ ከም ዝተወገነ ወይ ድማ ኦልሬዲ ኣኮምፕሊሽድ ገይሩ ይወስዶ። በዚ ምኽንያት ድማ እቲ ዶፓሚን ወይ ድማ ናይ ዓወት ሆርሞን ይፈስስ። እቲ ናይ ሓቂ ስራሕ ክትጅምር ከለኻ ግን ኣእምሮኻ ድሮ ተዓዊተ እየ ስለ ዝበለ እቲ ዘድሊ ጻዕሪ ንምግባር ዘለካ ተበግሶ ወይ ድማ ሞቲቬሽን ኣዝዩ ይዝሕል። ሰባት ውጥኖም ዝዛረቡ ካብቲ ስራሕ ዘይኮነስ ካብቲ ምዝራብ ጥራይ ዕግበት ስለ ዝረኽቡ እዩ። ኩሉ ሰብ ክትዕወት ኣይደልይን እዩ። ገሊኦም ብፍላጥ፣ ገሊኦም ድማ ብዘይፍላጥ ዓንቀፍቲ ይኾኑ። ንሓደ ሰብ እዚ ክሰርሕ እየ ምስ በልካዮ፣ ንሱ ድማ ብፍርሒ ተደፋፊኡ ከቢድ እዩ፣ ከይትኸስር ተጠንቀቕ ይብለካ። እዚ ናቱ ፍርሒ ናባኻ ይመሓላለፍ እሞ ንስኻ እውን ትጠራጠር። ሰባት ንዓኻ ክትዕወት ይደልዩ እዮም፣ ግን ካብኣቶም በሊጽካ ክትወጽእ ግን ኣይደልዩን እዮም። ውጥንካ ምስ ፈለጡ ብዘይፍላጥ ኣብ ቅድሜኻ ዕንቅፋት ይፈጥሩ። ሮበርት ግሪን ወይ ድማ 48 Laws of Power፣ ኩሉ ግዜ ካብቲ ዘድሊ ውሑድ ተዛረብ፣ ሰባት ውጥንካ እንተዘይፈሊጦም ክከላኸሉኻ ወይ ከዕንቅፉኻ ኣይክእሉን እዮም ኢሉ ነይሩ። ውጥንካ ኣብ ወረቐት ጥራይ ጸሓፎ። ንሰብ ኣብ ክንዲ ትነግር ኣብ ወረቐት ብምጽሓፍ ምስ ርእስኻ ተዛረብ። ናይ መወዳእታ ውጽኢት ጥራይ ኣርኢ። ሰባት መደብካ ዘይኮነስ ውጽኢትካ፣ ሓድሽ መኪናኻ፣ ሓድሽ ዲግሪኻ፣ ዝተሃነጸ ገዛኻ ክርእዩ ፍቐደሎም። ስቕ ዝበለ ሰብ ንሰባት የፍርሖም እዩ፣ ምኽንያቱ እንታይ ይሓስብ ከም ዘሎ ስለ ዘይፈልጡ። እዚ ድማ ስነ ልቦናዊ ብልጫ ወይ ድማ ሳይኮሎጂካል ኣድቫንቴጅ ይህበካ። ካብ ሎሚ ጀሚርካ ሓሳባትካ ኣብ ውሽጢ ዕቆሮ። ውጥንካ ኣብ ጸልማት ስርሓሉ፣ ዓወትካ ግን ኣብ ብርሃን ክነግር እዩ። እቲ ካልኣይ ድማ ሚስጥር ስድራ ቤትካ እዩ። ገዛኻ ዕርዲ እዩ። እቲ ዕርዲ ክፈርስ ዝጅምር ድማ ምስጢርካ ንደገ ክትነግሮ ከለኻ እዩ። ሰባት ምስ ስድራ ቤቶም ጸገም ምስ ዘጋጥሞም ናብ ፈተውቶም ከይዶም ክዛረቡ ይመርጹ። እዚ ቨንቲንግ ወይ ስምዒትካ ምውጻእ ይበሃል። ምስ ተዛረብካ ዝቐለለካ ኮይኑ ክስምዐካ ይኽእል እዩ፣ ግን ንስኻን ስድራ ቤትካን ጽባሕ ክትዕረቑ ትኽእሉ ኢኹም። እቲ ዝነገርካዮ ሰብ ግን ነቲ ስድራ ቤትካ ዝፈጸሞ ጌጋ ፈጺሙ ኣይርስዖን እዩ። ንዓኻ ዝበደለካ ስድራኻ ይቕረ ክትብለሉ ትኽእል ኢኻ። እቲ ዝሰምዐ ሰብ ግን ንስድራ ቤትካ ዝነበሮ ክብሪ ይቕንስ። ኣብ ባህልና ጉድፍ ወይ ድማ ርስሓት ናብ ደገ ኣይውጻእን እዩ ዝብል ምስላ ኣሎ። ኣንጻርካ ክጥቀምሉ ይኽእሉ እዮም። ሎሚ ምስጢር ስድራኻ ዝነገርካዮ ፈታዊኻ፣ ጽባሕ ምስ ተባኣስካ ነቲ ምስጢር ከም መጥቃዕቲ ወይ ድማ ብላክሜይል ወይ መባጭውቲ ክጥቀመሉ ይኽእል እዩ። ዓይኒ ሰብን ሕሜታን። ሰባት ብዛዕባ ጸገምካ ክሰምዑ ከለዉ ዝበዝሑ ይሕጎሱ እምበር ኣይሓዝኑን እዮም። ናይ እከለ ገዛ እኮ ተበላሽዩ ዝብል ወረ ድማ ካብ ሰብ ናብ ሰብ ይላባዕ። ሓደ ሰብ ኣብ ገዝኡ ብልሽውና እንተልዩ ነቲ ብልሽውና ክጽግኖ እዩ ዝፍትን እምበር ንጎረባብቱ ጸዊዑ ረኣዩለይ ኣይብልን እዩ። ስድራ ቤት ከም ህንጻ እያ። ብልሽውና፣ ባእሲ ወይ ድማ ምስሕሓብ ድማ ክህሉ ባህርያዊ እዩ። ግን እቲ ጽገና ኣብ ውሽጢ ክኸውን ኣለዎ። ንደገ ምውጻእ ማለት ነቲ ህንጻ ብባዕልኻ ምፍራስ ማለት እዩ። ስድራ ቤትካ እንተበዲሎምካ ምስኣቶም ኮፍ ኢልካ ብትብዓት ተዛረብ። ንደገ ግን ኩሉ ሰላም እዩ በል። ሰባት ብዛዕባ ውሽጣዊ ጉዳይ ስድራ ቤትካ ክሓቱኻ ከለዉ፣ እዚ ናይ ስድራ ጉዳይ ስለ ዝኾነ ብውልቂ ክንፈትሖ ንመርጽ ምባል ልምዲ ግበር። ብሓቂ ጸገምካ ካብ ዓቕምኻ ንላዕሊ እንተኾይኑ፣ ናይ ዘይሻራዊ ወይ ድማ ኒውትራል ዝኾነ ኣማኻሪ ወይ ሃይማኖታዊ መሪሕ ጥራይ ኪድ። ንፈተውቲ ግን ምስጢር ስድራ ቤትካ ኣይትዓድሎም። ሳልሳይ፣ ድኹም ጎንኻ። ዓለም ንዝነባብዕ ሰብ ቦታ የብላን። ዓለም ኣኽብሮት ትህቦ ንዝጽመምን ዝቃለስን ጥራይ እዩ። ኣራዊት ኣብ ጫካ ክሃድኑ ከለዉ ነቲ ዝሓመመ ወይ ድኹም ዝኾነ ኣካል እዮም ቀዲሞም ዘጥቅዑ። ደቂ ሰባት እውን ብተመሳሳሊ ስነ ልቦናዊ ባህሪ፣ ድኹም ጎንኻ እንተፈሊጦም ብዘይፍላጥ ክንዕቑኻ ወይ ክጭቁኑኻ ይጅምሩ እዮም። ድኻምካ ንሰባት ክትነግር ከለኻ ንዓኻ ንምቁጽጻር መሳርሒ ትህቦም ኣለኻ። ንኣብነት በይነይ ክኸውን ይፈርሕ እየ እንተኢልካ ነጊርካዮም፣ ሰባት ክጥንጥኑኻ ብምፍርራሕ ድሌቶም ከስልጡልካ ይኽእሉ እዮም። ኣብ ስራሕካ እዚ ነገር እዚ ኣይክእሎን እየ ወይ ጨንቀኒ እዩ ኢልካ ብዙሕ እንተተዛሪብካ ዕድላት ዕቤት ከሕልፉኻ ይኽእሉ እዮም። ምኽንያቱ ሓለፍትኻ ከም ድኹም ስለ ዝርእዩኻ። ኣብዚ ግዜ እዚ ኣብ ሶሻል ሚድያ ኩሉ ሰብ ክነብዕን ክጭነቕን ምርኣይ ልሙድ ኮይኑ ኣሎ። እዚ ግን ንሰላምካ ይሃስዮ እዩ። ስቓይ ኣብ ውሽጥኻ ዓቒርካ ክትቃለስ ከለኻ ሓደ ዘይስበር መንፈሳዊ ሓይሊ ትሃንጽ። ብሩስ ሊ ድኻምካ ንጸላኢኻ ኣይተርእዮ፣ ንሱ ነቲ ቀዳድ ተጠቒሙ ክወግኣካ እዩ ኢሉ ነይሩ። ፍሬድሪች ኒች ድማ ሰብ ንርእሱ ክሳብ ዘይገዝአ ንሰባት ባርያ ኮይኑ ክነብር ይኽእል እዩ። ድኻምካ ምቁጽጻር ማለት ንርእስኻ ምግዛእ ማለት እዩ ኢሉ ነይሩ። ሓደ ተዋጋኢ ሰይፉ ዝተሰብረት እንተኾይና ንጸላኢኡ ኣየርእዮን እዩ። እንተርእይዎ ጸላኢኡ ብድፍረት ክመጾ እዩ። ኣብ ክንድኡ ነታ ዝተሰበረት ሰይፉ ሓቢኡ ብጥበብ ይቃለስ። ህይወት ኲናት እያ። ስንባደኻን ፍርሕኻን ሓቢእኻ ብትብዓት ምቕጻል እዩ እቲ ዝዓበየ ዓወት። ድኹም ጎንኻ ንምጽጋን ባዕልኻ ስልጠናታት ውሰድ፣ መጽሓፍቲ ኣንብብ፣ ጸሎት ግበር፣ እተማኽሮም ሰባት ምረጽ። ድኻምካ ክትነግሮም ዘለካ ንኣምላኽካ፣ ንሓኪምካ ወይ ድማ ቴራፒስት ወይ ድማ ንዝኣመንካዮ ኣማኻሪ ጥራይ እዩ። ንጓዓዝቲ መንገዲ ኣይኮነን። ኣይፈልጥን ምባል ኣይትፍራሕ። ሓደ ነገር እንተዘይፈሊጥካዮ ስቕ በል። ስቕታኻ ካብ ብዙሕ ዘረባ ንላዕሊ ብልሕነት የርኢ። ኣብ ውሽጥኻ ዘሎ ቁስሊ ንዝኾነ ሰብ ኣይተርኢ። ገሊኦም ጨው ክነዝሕሉ እዮም ዝመጹ። ሓያል ሰብ ማለት ዘይሳቐ ዘይኮነስ ስቓዩ ንዓወት ዝጥቀመሉ ሰብ እዩ። ራብዓይ፣ ፋይናንሳዊ ኩነታትካ። ገንዘብ ከም ስልጣን እዩ። ስልጣንካ ኣብ ዝነገረካ መጠን ድማ ተጻባእትኻ ይበዝሑ። ክንደይ ከም እትረክብ ወይ ክንደይ ከም ዘለካ ንሰባት ምስ እትነግር፣ እቲ ምስኦም ዘለካ ዝምድና ይቕየር። ሰባት ብዛዕባኻ ክሓስቡ ከለዉ ከም ሰብ ዘይኮነስ ከም ባንኪ ክርእዩኻ ይጅምሩ። ሓገዝ ክሓቱኻ ዘይክእልሉ ግዜ ዝምድናኹም ክዝሕል ይጅምር። ብዙሕ ገንዘብ ከም ዘለካ እንተነጊርካ ድማ ሰባት ብዘይ ጥንቃቐ ይልቅሑኻ። ንስኻ ኣይፋለይን ክትብል ከለኻ ድማ ንስኻ ሕማቕ ሰብ ትኸውን። ንገንዘብካ ክትከላኸል ክትብል ፈተውትኻ ተጥፍእ። ሰባት ንዓኻ ክትዕወት ይደልዩ እዮም፣ ግን ካብኣቶም በሊጽካ ክትወጽእ ኣይፈትዉን። ኣብ ባህልናን ስነ ልቦናን ሰባት ብዛዕባ ሃብትኻ ክሰምዑ ከለዉ ዝፈጥርዎ ናይ ቅንኢ መንፈስ ንህይወትካ ከቢድ ጸቕጢ ይፈጥረላ። ሃብታም እንተኾንካ ሰባት ክሰርቁኻ ይፍትኑ፣ ብተንኮል ይኹን ብቐጥታ። ድኻ እንተኾንካ ድማ ቦታ ክኸልኡኻን ክንዕቑኻን ይኽእሉ እዮም። ስለዚ ማእኸላይ መገዲ ምሓዝ እዩ እቲ ጥበብ። ረቪካንት ከምዚ ይብል፣ ናይ ሓቂ ሃብቲ ማለት ሰባት ዘይርእይዎ ናጽነት እዩ። ምጅሃር ግን ንሃብትኻ ናብ ሓደጋ የቃልዖ። ገንዘብ ከም በረድ እዩ፣ ኣብ ትሕቲ ብርሃን ወይ ድማ ወረ ሰብ እንተወጺኡ ይቐልጥ። ብርሃን ሰብን ወረን ንበረድ ሃብትኻ ይበልዖ። ሃብትኻ ኣብ ውሽጢ ጸላም እንተጽኒሕካዮ ግን ይጸንዕን ይረጉድን። ተራ ክዳን ተኸደን፣ ተራ መኪና ዘውር፣ ግን ዓቢ ናይ ባንኪ ሕሳብ ይሃሉኻ። ሰባት ብዛዕባኻ ድኻ እዩ ኢሎም እንተሓሲቦም ካብ ቅንእን ልቓሕን ትድሕን። ኣይተማርር፣ ኣይትጀሃር። ገንዘብ የብለይን ኢልካ ኣይተማርር፣ ገንዘብ ኣለኒ ኢልካ እውን ኣይትተዓበ። ወጻኢታትካ ሕባእ። ሓድሽ ነገር ክትገዝእ ከለኻ ዋግኡ ንኹሉ ሰብ ኣይትንገር። ሰባት ጽቡቕ እዩ ክብሉኻ ፍቐደሎም፣ ዋግኡ ግን ንዓኻ ጥራይ ይትረፍ። ገንዘብ ክርከብ ከሎ ጫውጫውታ የብሉን። ኣብ ጸጥታ ዝተሃነጸ ሃብቲ እዩ ንነዊሕ ግዜ ዝጸንሕ። ሃብትኻ ንሰባት ንምድንናቕ ኣይትጠቀመሉ፣ ንህይወትካ ንምቕያር ጥራይ ተጠቀመሉ። ሰባት ክንደይ ከም ዘለካ ክግምቱ እምበር ክፈልጡ ኣይትፍቀደሎም። ምኽንያቱ ሰባት ዝፈጠርዎ ግምት ንዓኻ ኣይሃስየካን፣ እቲ ሓቂ ግን ንዓኻ ይሕልወካ። እምበኣርከስ ክቡራት ተዓዘብተይ፣ ህይወትኩም ብምስጢር ክትሕዝዎ ከለኹም ሰላም ትረኽቡ። ካብ ሎሚ ጀሚርኩም እዞም ኣብ ላዕሊ ዝገለጽክዎም ኣብ ውሽጥኹም ሓዝዎም። እዛ ቪድዮ እንተፈቲኹማ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባርን ናይ ደወል ምልክት ብምንካእን ከምዚኦም ዝበሉ ጠቐምቲ ቪድዮታት ክበጽሑኹም እዮም። የቐንየለይ።